መስትያት ቤትና። መስትያት ቤትና ንሓቀኛ ምስሊ ኤርትራ ንምንጽብራቕ ዝተፈላለየ ጽሑፋት፣ ተንቀሳቓሲ ምስልታትን ቃለ መሕትታትን ሒዛ ብዘካርያስ ክብረኣብ እናተዳለወት እትቐርብ መደብ እያ። ሰላም፣ ከመይ ጸኒሕኩም ክቡራት ተኸታተልቲ መስትያት ቤትና? ስርዓት ህግደፍ ኣብ 2009 ዓመተ ምህረት ንሽበራውያን ዕጡቓት ኣልሸባብ ይድግፍ ኣሎ ብዝብል ክሲ ብሕቡራት ሃገራት እገዳ ተገይሩ ኣሎ። ብዘይካዚ ኣብ መጋቢት 2017 እውን ሕቡራት መንግስታት ኣሜሪካ ኣብ ልዕሊ ሓይሊ ባሕሪ ኤርትራ ማዕቀብ ምንባራ ንስርዓት ህግደፍ ዘቖጥዐ እዩ ነይሩ። እቲ ስርዓት ኣብ እዋኑ ንምርድኡ ዘጸግም ዘይምኽኑይ ተወሳኺ ስጉምትን ዘይሃናጺ መሰረት ሕግን ሕጋውነትን ዘይብሉ ዝበለየ ጸወታ እዩ ብምባል እውን ግብረ መልሲ ሂቡ ኣሎ። ኣሜሪካ ምስቲ ኣብ ኢትዮጵያ ክልል ትግራይ ተወሊዑ ዝነበረ ኲናት ምትእስሳር ኣለዎም ንዝበለቶም ኣብዚ እዋን እዚ ኣብ ስልጣን ዘለዉ ይኹኑ ኣብ ስልጣን ዝነበሩ ላዕለዎት ሓለፍቲ፣ ኣባላት ሓይልታት ጸጥታን ውልቀ ሰባትን ናይ ቪዛ እገዳ ከም እትገብር ኣብ ግንቦት 2021 ኣፍሊጣ። ብተወሳኺ ምምሕዳር ዶናልድ ትራምፕ ኣብ ዝሓለፈ ወርሒ ሰነ ግብራዊ ዝኾነ ምስ ሃገራዊ ድሕነት ብምትእስሳር ምስ ካልኦት 11 ሃገራት ብምሕዋስ ኣብ ልዕሊ ኤርትራ ምሉእ ናይ ቪዛ እገዳ ከም ዘንበረ ይዝከር። ኣብዚ እዋን ግን ኣሜሪካ ስትራቴጂካዊ ቦታታት ንምቁጽጻር ሓሳባ ንምቕያር ትሰርሕ ከም ዘላ ዝወጹ ዘለዉ ሓደስቲ ሓበሬታታት ይጠቕሱ። ብሰንኪ ኲናት ኣሜሪካን ኢራንን ኣገዳሲ መስመር ሕርሙዝ ምስ ተዓጽወ ዓለማዊ ቅልውላው ነዳዲ ኣስዒቡ። ኣብ ከባቢ ኢራን ዝርከባ ሃገራት እውን ሰፍ ዘይብል ቁጠባዊ ዕንወት የጋጥመን ኣሎ። ግዙፍ ኣሜሪካዊ ማዕከን ዜና ዎል ስትሪት ጆርናል ኣሜሪካ ምስታ ኣብ ተነጽሎ ዘላ ግን ከኣ ዓሚቕ ስትራቴጂካዊ ኣገዳስነት ዘለዋ ኤርትራ ዝምድናኣ ዳግማይ ከተሐድስ ትደሊ ከም ዘላ ንዲፕሎማስያዊ ምንጭታት ተወኪሱ ኣብ ዝዘርግሖ ዓንቀጽ ይሕብር። ብመሰረት ማዕከን ዜና ጆርናል፣ መደብ ምልዓል እገዳ ኣብ ልዕሊ ኤርትራን ምሕዳስ ዝምድናን ኣብዚ እዋን ዝድርኽ ዘሎ ቀንዲ ምኽንያት እቲ ንኲናት ኢራን፣ ኣሜሪካን እስራኤልን ስዒቡ ዕጽዋ መጻብቦ ሕርሙዝ ዝፈጠሮ ዞባውን ዓለማውን ቅልውላው እዩ። ከም ሳዕቤን ናይቲ ኲናት፣ ደገፍቲ ኢራን ዝኾኑ ዕጡቓት ሓይልታት ሑቲ የመን ንመጻብቦ ባብ ኤል መንደብ እውን ክዓጽውዎ ምዃኖም ኣብ ዘፈራርሕሉ ዘለዉ እዋን፣ ምስታ ኣብ ስትራቴጂካዊ ገማግም ቀይሕ ባሕሪ እትርከብ ኤርትራ ዝምድና ምምሕያሽ እዋናዊ ስትራቴጂካዊ ስጉምቲ ምዃኑ እቲ ጽሑፍ ይምጉት። ዎል ስትሪት ጆርናል ከም ዘስፈሮ፣ ነዚ ጉዳይ ዘሳልጥ ዘሎ ላዕለዋይ ኣማኻሪ ፕረዚደንት ትራምፕ ኣብ ጉዳያት ኣፍሪቃ ሚስተር ማሳድ ፋርስ ቡሎስ ኮይኑ፣ ቅድሚ ሕጂ ኣብዚ ጉዳይ ምስ ኢሳያስ ኣፈወርቅን ሚኒስተር ጉዳያት ወጻኢ ዑስማን ሳልሕን ተራኺቡ ተዘራሪቡ እዩ። ማሳድ ቡሎስ ኣብዚ ጉዳይ ዝምልከት ንመዛንኡ ወጻእተኛታት ሰብ መዚ ኣብ ዝሃቦ መግለጺ፣ ኣሜሪካ ኣብ ልዕሊታ ልዕሊ 700 ማይልስ ገማግም ቀይሕ ባሕሪ ዘለዋ ንእሽተይ ኣፍሪቃዊት ሃገር ኤርትራ ዝጸንሐ እገዳ ከተልዕል ክትጅምር ዕላማ ከም ዘለዋ ኣረጋጊጹ። እዚ ድማ ኣካል ናይቲ ዝምድናታት ናብ ንቡር ንምምላስ ዝገብሮ ዘሎ ጻዕሪ እዩ። ዓንቀጽ ዎል ስትሪት ጆርናል፣ ዝምድና ኤርትራን ኣሜሪካን ዳግማይ ንምብርባር ኣቐዲሙ ቅድሚ ኲናት ኣሜሪካ ኣብ ኢራን ዝጸንሐ መደብ ምዃኑ እዩ ዝገልጽ። እንተኾነ፣ ኢራን መጻብቦ ሕርሙዝ ንምዕጻው ድሕሪ ዝወሰደቶ ስጉምቲ፣ ኣሜሪካ ኣብ ልዕሊ ቀይሕ ባሕሪ ንዝጸንሓ ፖሊሲ ከተቀላጥፍ ከም ዝተደረኸት ኣመልኪቱ። ዝምድና ኤርትራን ኣሜሪካን ካብ ነዊሕ እዋን ኣትሒዙ ብጥርጣረ፣ ምትፍናንን ስትራቴጂካዊ ፍልልያትን ዝግለጽ ኮይኑ እዩ ጸኒሑ። ብመሰረት እቲ ጆርናል፣ ርክባት ኣሜሪካን ኤርትራን ዳግማይ ንምብርባር ኣቐዲሙ ክለዓልን ክስርሓሉን እኳ እንተጸንሐ፣ ኣብዚ ቀረባ እዋናት ግን ላዕለዎት ወሃብቲ ውሳነ ምምሕዳር ትራምፕ ብሰንኪ ቅልውላው ቃዛን ዝሰዓበ ኲናት ኢራንን ኣብ ካልኦት ዓበይቲ ጉዳያት ኣመና ብምጽማዶም ተዓናቒፉ እዩ ጸኒሑ። ኣብዚ እዋን ኢራን ምስ ኣሜሪካን እስራኤልን ኣብ ኲናት ካብ እትኣቱ ኣትሒዛ ብመጻብቦ ሕርሙዝ ዝሓልፍ ንግዳዊ ርክባት በቲኻ ኣብ እትቆጻጸረሉ ዘላ እዋን፣ ኣብ የመን ዝመደበሮም ደገፍቲ ሓይልታት ሑቲ ኣብ ቀይሕ ባሕሪ ጉዕዞ መራኽብ ክዓጽዉ ምዃኖም ኣብ ዘፈራርሕሉ ዘለዉ እዋን እዩ እዚ ዲፕሎማስያዊ ድፍኢት ኣሜሪካ ምስ ኤርትራ ዝመጽእ ዘሎ። ልኡኽ ፕረዚደንት ትራምፕ ኣብ ኣፍሪቃ ማሳድ ቡሎስ ኣብ መወዳእታ ዝሓለፈ ዓመት ምስ ኢሳያስ ኣፈወርቂ ኣብ ካይሮ ከም ዝተራኸበን ኣብ ጉዳይ ምሕዳስ ዝምድና ክልቲኤን ሃገራት ሰፊሕ ምይይጥ ከም ዘካየደን ዝፍለጥ እዩ። ዕላማ ናይቲ ርክብ ኣብ ምቅላል እገዳ ኣሜሪካ ንምዝታይን ዳግመ ምትዕርራይ ዝምድና ኣሜሪካን ኤርትራን ኣመልኪቱ ንዝግበር ዝለዓለ ደረጃ ዝርርብ መኽፈቲ ምዃኑ ድማ ይግለጽ። ብዘይካዚ ቡሎስ ኣቐዲሙ መበል 80 ዋዕላ ሕቡራት ሃገራት ኣብ ኒውዮርክ ኣብ ዝተጋብኣሉ፣ ማለት ኣብ መስከረም 2025፣ ምስ ሚኒስተር ጉዳያት ወጻኢ ኤርትራ ዑስማን ሳልሕ ተራኺቡ ጽምዶ ክልቲኤን ሃገራት ንምሕዳስ ዘኽእል መገዲ ዝጸርግ ከም ዝኾነ ዝተገልጸ ርክብ ኣካይዱ ምንባሩ ኣይርሳዕን። ኣብ መንጎ ኤርትራን ኣሜሪካን ዘሎ ዝምድና ኣብ ምሕዳስ ግብጺ ብመንጎኝነት ትዋሳእ ከም ዘላ ክፍለጥ እንከሎ፣ ማሳድ ቡሎስ ብሶኒ ምስ ፕረዚደንት ዓብደልፋታሕ ኣልሲሲ ኣብ ካይሮ ተራኺቡ ኣሎ። ኣብቲ ርክብ እቲ ኣሜሪካዊ በዓል ስልጣን ሃገሩ እቲ ኣብ ልዕሊ ኤርትራ ተጻዒኑ ዝነበረ እገዳ ኣብ ቀረባ እዋን ከተልዕሎ ክትጅምር መደብ ከም ዘለዋ ንፕረዚደንት ግብጺ ከም ዘረጋገጸሉ ኣብቲ ጉዳይ ኣፍልጦ ዘለዎም ኣካላት ገሊጾም ክብል ዎል ስትሪት ጆርናል ኣብ ዓንቀጹ ኣስፊሩ ኣሎ። ወሃቢ ቃል ክፍሊ ጉዳያት ወጻኢ ኣሜሪካ፣ ምምሕዳር ትራምፕ ምስ ህዝብን መንግስትን ኤርትራ ዝምድና ንምሕያል ብወገን እቲ ምምሕዳር ልዑል ድሌት ከም ዘሎ ኣረጋጊጹ። ገለ ሰበ ስልጣን ኣሜሪካ እቲ ኣብ ልዕሊ ኤርትራ ዝጸንሐ እገዳ ውጽኢት ከም ዘየመዝገበ ብምጥቃስ፣ ኣብዚ እዋን ግን ነቲ እገዳ ብምልዓል ምስታ ሃገር ዳግማይ ዘተ ንምጅማርን ኣብ ዞባ ቀይሕ ባሕሪ ነባሪ ረብሓታት ኣሜሪካ ምርግጋጽን ኣገዳሲ ምዃኑ ይምጉቱ ኣለዉ። መዝገብ ሰብኣዊ መሰላት ኤርትራ ኣብ ግምት ዝኣቱ እኳ እንተኾነ፣ እቲ ኤርትራ ዘላቶ ከባቢ ብስትራቴጂካዊ መዳይ ኣዝዩ ኣገዳሲ ብምዃኑ፣ ኣሜሪካ እቲ ዝምድና ሸለል ክትብሎ ከም ዘይግባእ እዮም ዝገልጹ። ገለ ወገናት ግን ምስዚ ምኽንያት ከም ዘይሰማምዑ እቲ ዓንቀጽ ካሜሮን ሃድሰን ንዝተባህለ በዓል ስልጣን ስለያን ክፍሊ ጉዳያት ወጻእን ኣሜሪካ ነበር ጠቒሱ ኣሎ። ካሜሮን መብዛሕትኡ ግዜ እገዳ ዝለዓል ሓንቲ ሃገር ንዕኡ ዝበቅዕ ርኡይ ስጉምቲ ምስ እትወስድ ጥራሕ እዩ ብምባል፣ ኤርትራ ግን ካብ 1993 ኣትሒዛ ዝተኸለቶ ወተሃደራውነትን ምልካውነትን ሒዛ እያ ትቕጽል ዘላ። ስለዚ ኣሜሪካ ነዚ እገዳ ብምልዓል እንታይ እያ ክትረብሕ ክብል ሕቶ የልዕል። ይኹን እምበር ሓያሎ ሰበ ስልጣን ኣሜሪካ ነቲ ኢትዮጵያ ኣብ ልዕሊ ገማግም ባሕሪ ኤርትራ ተልዕሎ ዘላ ሕቶ ዝፈጠሮ ወጥሪ ኣብቲ ዞባ ብምጥቃስ፣ ኣሜሪካ ምስ ኤርትራ እትገብሮ ዳግመ ምትዕርራይ ዝምድና ኣብ መላእ ዞባ ቀርኒ ኣፍሪቃ ንዘሎ ግጭታትን ምትፍናንን ንምፍታሕ እውን ኣገዳሲ ምዃኑ ይምጉቱ። ኣሜሪካ ነዚ ጽምዶ ትደልዮ ዘላ ነቲ ኣሰካፊ ዝኾነ መስመር ባሕሪ ውሑስ ንምግባሩን ረብሓታታ ንኸይኩለፋ ከም ዝኾነን ግን ወላ እውን ኣብ ጂኦፖለቲካ ኣፍልጦ ዘይብሉ ተራ ሰብ ዝርድኦ ሓቂ እዩ። ክቡራት ተኸታተልቲ መስትያት ቤትና፣ ንሎሚ 24 ሚያዝያ 2026 ዘዳለናዮ ትሕዝቶ ኣብዚ ዛዚምና ኣለና። ኣብ ቀጻሊ ብኻልእ ኣርእስቲ ክሳብ ንራኸብ ደሓን ጽንሑ። መስትያት ቤትና። መስትያት ቤትና ንሓቀኛ ምስሊ ኤርትራ ንምንጽብራቕ ዝተፈላለየ ጽሑፋት፣ ተንቀሳቓሲ ምስልታትን ቃለ መሕትታትን ሒዛ ብዘካርያስ ክብረኣብ እናተዳለወት እትቐርብ መደብ እያ። ክፉት ልሳነይ መን እዩ ዝዓጽወኒ? ኣይሰግድን ኣነ ኣብ ጣዖት ምላኺ፣ ክጣወኺ ግና ንመሰለይ ፍትሒ።